ሰላም ኣሕዋተይ ከመይ ኣለኽን? ኣነ እግዚኣብሔር ይመስገን ሰላም ኣለኹ። ዊግ ናይ ቁናኖ ኦርደር ክትገብራ ትደልያ ኣብ ባዮ ዌብሳይት ሊንክ ኣለኒ ብእኡ ኣቲኽን ክትገዝኣ ትኽእላ ኢኽን ብቀጥታ ብርያ ወይ ብዌስተርን ዩኒየን ክትከፍላኒ ትደልያ ከዓኒ ናምበረይ ስልኪ ቁፅረይ ኣብ ዝለዓለይ ክገድፈልክን እየ ብእኡ ብዋትሳፕ ፀሓፋለይ ወይ ቮይስ ግደፋለይ ምድዋል ትድውላለይ ብምልእኽን ክምለሰልክን ኣይክእልን እየ ምክንያቱ ብተፈላለየ ዓዲ ሰዓት ስለ ዘለና ብጣዕሚ እዩ ዘችግረኒ ብዙሕ እዩ ዝፀንሐኒ ድድወል ንኩሉ ክምለስ ብጣዕሚ ድኸብደኒ እና መልእኽቲ ግደፋለይ ክምለሰልክን እየ እኒ ሕቶ ተሃሊክን እውን ክትፅሕፋለይ ትኽእል ኢኽን ኣብ ኮመንት ከዓኒ ክንደይ ዋግኡ ድብል ብዙሕ እዩ ደሎ እና ክምልሰሉ ንሕድሕድ ኣይክእልን እየ ምክንያቱ ኩላህና ዓድና ዘለናዮ ዓዲ ከረንሲ ይፈላለ እዩ ኣነ ብናይ ኣውስትራልያ እየ ክነግረክን ዝኽእል ብናይ ዓድኽን ተደሊኽን ግን ብዌብሳይት ኣቲኽን ብእኡ ረአዮ ኤግዛክትሊ ክንደይ ምዃኑ ከርእየክን እዩ ወይ ከዓኒ ብዋትሳፕ ፀሓፋለይ ብጣዕሚ እየ ዘመስግን ድሓንኩና